ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንሻውዓይ ግዜኡ ኣብ ምክያድ ዝርከብ ባኩ ኣዘርባጃን ሳይክሊንግ ሬስ ሰሉስ 12 ግንቦት ብሳልሳይ መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 162.9 ኪሎ ሜተር ዝርሕቐታ ውድድር ዘካየዱ ኮይኖም፣ ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ኣባል ኣስታና ሩስያዊ ግሌብ ሰሬጻ ንውድድሩ ብ3 ሰዓትን 26 ደቂቕን 43 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ታር ቴሌቶ ቲሞቲ ዳፖንትን ኤኳዶራዊ ዴቪድ ፒታን ካልኣይን ሳልሳይን ተርታ ሒዞም። ኣብዚ ውድድር ኣብ ምስታፍ ዝርከቡ ኤርትራውያን ተቐዳደምቲ ኣብዛ መድረኽ ካብ ዕዉት ግዜ ከይከሰሩ ኣባል ኣስታና ሄኖክ ሙሉብርሃን መበል 63፣ ኣባል ፖርቹጋላዊት ክለብ ኦቢዶስ ጴጥሮስ መንግስት ድማ መበል 97 ተርታ ሒዞም ውድድሮም ዛዚሞም። ኣብ ሓፈሻዊ ግዜ ኣባል ኣስታና ካዛኪስታናዊ የቨግኒ ፌድሮቭ ብ11 ሰዓትን 38 ደቂቕን 13 ካልኢትን መሪሕነቱ ዓቂቡ ኣሎ። ኣባል ሶሉሽን ቴክ ስዊዘርላንዳዊ ኣሌክሳንደር ባልመር ብኣርባዕተ ካልኢት ድሒሩ ይስዕቦ። ኤርትራዊ ሄኖክ ሙሉብርሃን ብ14 ካልኢት ድሒሩ ሳልሳይ ተርታ ሒዙ ኣሎ። ጴጥሮስ መንግስት ብ14 ደቂቕን 17 ካልኢትን ድሒሩ መበል 55 ተርታ ሒዙ ኣሎ። ብነጥቢ ዕዉት መድረኽ ግሌብ ሰሬጻ ብ55 ነጥቢ ቀዳማይ ኮይኑ ይመርሕ ኣሎ። ፖርቹጋላዊ ቲሞቲ ዳፖንት ብ47 ነጥቢ ካልኣይ፣ ኤሪክ ፋኩንደዝ ድማ ብ44 ነጥቢ ሳልሳይ ተርታ ሒዙ ኣሎ። ኣባል ኣስታና ሄኖክ ሙሉብርሃን ብ22 ነጥቢ መበል 11 ተርታ ተሰሪዑ። ኣብ ናይ ዓቐብ ቤልጁማዊ ሌነርት ቴጉለስ ብ17 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ማልያ ብሉጽ መንእሰይ ስጳኛዊ ኢከር ጎመዝ መሪሕነቱ ዓቂቡ። ብጋንታ ናይ ሄኖክ ሙሉብርሃን ኣስታና ቀዳሚት ኮይና ትመርሕ ኣላ። እዚ ውድድር ረቡዕ 13 ግንቦት ብራብዓይ መድረኹ ክቕጽል እዩ። ትማሊ ሶኒ ኣብ ዕረፍቲ ዝወዓለ ጂሮ ዲ ኢታልያ ሰሉስ 12 ግንቦት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 138 ኪሎ ሜተር ዝርሕቐታ ውድድሮም ኣካይዶም። ነዛ መድረኽ ኤኳዶራዊ ኣባል ዩናይትድ ኣረብያን ኤምሬትስ ጆናታን ናርቫኤዝ ንውድድሩ ብ3 ሰዓትን 8 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሞቪስታር ቬኔዙዌላዊ ኣውላስ ኣውላርን ኣባል ትሬክ ኢጣልያዊ ጁልዮ ቺኮንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ12 ደቓይቕ ድሒሩ መበል 127 ተርታ ሒዙ ውድድሩ ፈጺሙ። ኣባል ሊድል ትሬክ ኢጣልያዊ ጁልዮ ቺኮነ ብ16 ሰዓትን 18 ደቂቕን 51 ካልኢትን መሪሕነት ጂሮ ዲ ኢታልያ ተረኪቡ። ኣባል ዩናይትድ ኣረብያን ኤምሬትስ ስዊዘርላንዳዊ ያን ክርስቲያንን ኣባል ቱዶር ጀርመናዊ ፍሎሪያን ስቶርክን ድማ ብተመሳሳሊ ኣርባዕተ ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ዴንማርካዊ ዮናስ ቪንጌጋርድ ብ10 ካልኢታት ድሒሩ መበል 11፣ ኣማኑኤል ገብረእግዚኣብሄር ብ17 ደቂቕን 52 ካልኢትን ድሒሩ መበል 118 ተርታ ሒዙ ኣሎ። ብነጥቢ ፈረንሳዊ ዕዉት ክልተ መድረኻት ፖል ማግኔር ብ105 ነጥቢ ቀዳማይ፣ ጆናታን ሚላን ብ64 ነጥቢ ካልኣይ፣ ዕዉት ራብዓይ መድረኽ ጆናታን ናርቫኤዝ ድማ ብ50 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኣባል ቲም ፖሊቲ ፓብሎ ሰቪያ ብ42 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣባል ሞቪስታር ፖርቹጋላዊ ኔልሶን ኦሊቬራ ብ18 ነጥቢ ይኽተሎ። ኢጣልያዊ ማኑዌለ ታሮዚ ብ12 ነጥቢ ሳልሳይ ተርታ ሒዙ ኣሎ። ኣባል ዩናይትድ ኣረብያን ኤምሬትስ ስዊዘርላንዳዊ ያን ክርስቲያን መሪሕነት ብሉጽ መንእሰይ ጂሮ ተረኪቡ። ኢጣልያዊ ኣባል ቦራ ጁልዮ ፔሊዛሪ ብክልተ ካልኢት ድሒሩ ካልኣይ፣ ኣባል ሎቶ ሌነርት ቫን ኢትቨልት ድማ ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ኢኤፍ ኤዱኬሽን ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ረቡዕ ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 203 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ግጥም ኣንጻር ዌስትሃም ቅድሚ ዕረፍቲ ምስ ሳመርቪል ተጋጭዩ ብዙቢሜንዲ ተቐይሩ ዝወጸ እንግሊዛዊ ተኸላኻላይ ኣርሰናል በን ዋይት ድሕሪ ዝተገብረሉ ሕክምናዊ መርመራ ኣጋጢምዎ ብዘሎ ናይ ብርኪ ጸገም ካብ ተሪፎም ዘሎ ግጥማት ናይዚ ዓመት ወጻኢ ከም ዝኾነ ክለቡ ኣርሰናል ብወግዒ ኣፍሊጣ። በዚ መሰረት ኣርሰናል ኣብ ተሪፎማ ዘለዉ ክልተ ግጥማት ፕሪምየር ሊግ ኣንጻር በርንሊን ክሪስታል ፓላስን ከምኡውን 30 ግንቦት ኣብ ግጥም ፍጻመ ሻምፒዮንስ ሊግ ኤውሮጳ ኣንጻር ፒኤስጂ ኣብ እተካይዶም ወሰንቲ ግጥማት ኣገልግሎት በን ዋይት ኣይክትረክብን እያ። ሓካይም ኣርሰናል በን ዋይት ኣብ ቅድመ ምድላዋት ሓድሽ ዓመተ ስፖርት ካብ ማህረምቱ ንክምለስ ኣበርቲዖም ክሰርሑ ምዃኖም ድሕሪ ምሕባሮም፣ እቲ ኣብ ዝሓለፉ ኣዋርሕ ዳግማይ ናብ ሃገራዊት ጋንታ እንግሊዝ ዝተመልሰ ተጻዋታይ ካብ ዋንጫ ዓለም ወጻኢ ኮይኑ ምህላው ዘእንፍት ምዃኑ ብዙሓት ተንተንቲ ኩዕሶ እግሪ ይእምቱ። ምስ ቸልሲ ርክብ የካይድ ከም ዘሎ ዝንገረሉ ስጳኛዊ ኣሰልጣኒ ዛቪ ኣሎንሶ፣ ነቲ ምስ ቸልሲ ዘካይዶ ዘሎ ዘተ ብምሉእ ልቡ ቅድሚ ምእታዉ፣ ካብ ሊቨርፑል መልሲ ይጽበ ምህላዉ ተገሊጹ። ምስ ቸልሲ ኣፈናዊ ዝርርባት ጀሚሩ ከም ዘሎ ዝንገረሉ ዛቪ ኣሎንሶ፣ ዝቕጽል ዓመት ነብሱ ኣብ ኣንፊልድ ንሊቨርፑል እናመርሓ ክሪኣ ከም ዝደሊ ቀረብቱ ይገልጹ። ነዚ ኣብ ግምት ዘእተወ ዛቪ፣ ቅድሚ ምስ ቸልሲ ዝገብሮ ዘሎ ዘተ ናብ ካልእ ምዕራፍ ምብጽሑ፣ ሊቨርፑል ትደልዮን ኣይትደልዮን ፈሊጡ ናይ ቸልሲ ርክቡ ከጠናኽሮ መልሲ ሊቨርፑል ይጽበ ምህላዉ ተገሊጹ። ቸልሲ እውን ብግዲኣ ምስ ዛቪ ኣሎንሶ ጀሚራቶ ዘላ ዘተ ዕዉት ምስ ዘይከውን፣ ናብ ካልኦት ብሕጹይነት ዝሓዘቶም ኣሰልጠንቲ ከተማዕዱ ምዃና ይንገር። ብወገን ሊቨርፑል፣ ቦርድ ናይታ ጋንታ ጌና ኣብ ኣርነ ስሎት ልዑል እምነት ከም ዘለዎምን፣ ዝመጽእ ዓመት ድማ እቲ ሆላንዳዊ ነታ ናይ ሜርሲሳይድ ጋንታ ክመርሓ ከም ዝደልዩን ብተደጋጋሚ ክገልጹ ይስምዑ እዮም። ዴንማርካዊ ኣከፋፋሊ ኣርሰናል ክርስቲያን ኖርጋርድ ካብ ኣህጉራዊ ግጥማት ጥሮታ ከም ዝወጸ ብወግዒ ኣፍሊጡ። ኖርጋርድ ኣብዚ ውሳነ ክበጽሕ ዝኸኣለ፣ ሃገራዊት ጋንታ ዴንማርክ ኣብ ግጥም ፕሌይኦፍ ብቸክ ሪፓብሊክ ተረቲዓ ካብ ውድድራት ዋንጫ ዓለም ወጻኢ ድሕሪ ምዃና እዩ። ኣብ ትሕቲ ኣሰልጣኒ ዴንማርክ ብሪያን ራይመር ካብ ቀወምቲ ተሰለፍቲ ዝነበረ ኖርጋርድ፣ ብማልያ ሃገራዊት ጋንታ 41 ግጥማት ዘካየደ ኮይኑ፣ ክልተ ሸቶ ድማ ኣመዝጊቡ። ዝሓለፈ ክረምቲ 11.6 ሚልዮን ፓውንድ ወጻኢታት ተገይሩሉ ካብ ብረንትፎርድ ናብ ኣርሰናል ዝገዓዘ ኖርጋርድ፣ ኣብታ ናይ ሰሜን ለንደን ጋንታ ዛጊት ኣብ ኩሎም ውድድራት 19 ግጥማት ጥራይ ከካይድ ክኢሉ ኣሎ። ኣብ ግጥማት ፕሪምየር ሊግ ድማ 56 ደቓይቕ ጥራይ ተጻዊቱ ኣሎ። ውዕል ኖርጋርድ ክሳብ 2027 ምስ ናይ ሓደ ዓመት ናይ ምንዋሕ ኣማራጺ ዘጠቓለለ እኳ እንተኾነ፣ ኣብታ ጋንታ ዝወሃቦ ዘሎ ድሩት ናይ ጸወታ ግዜ ግን ኣብ ክራማት ካብታ ጋንታ ክፋነዉ ካብ ዝኽእሉ ተጻወትቲ ሓደ ምዃኑ ይእመነሉ። እስጳኛዊ ሰርጂዮ ራሞስ ንሓዉ ረነ ዘጠቓለለ ናይ ወፍሪ ኩባንያ፣ ንእስጳኛዊት ናይ ግዜ ህጻንነት ክለቡ ሰቪያ ብወግዒ ዋንነቶም ከም ዝገበርዋ ፋብሪዚዮ ሮማኖ ሓቢሩ። ሮማኖ ኣብ መግለጺኡ፣ እቲ ናይ ዕድጊ መስርሕ ኣብ ናይ መወዳእታ ምዕራፉ በጺሑ ከም ዘሎ ብምሕባር፣ ኣብ ዝሓጸረ ግዜ ናብ ሓፋሽ ብወግዒ ከም ዝሕበር ድማ ወሲኹ ገሊጹ። ሰርጂዮ ራሞስን ጉጅለኡን ንሰቪያ ንምዕዳግ ኣስታት 450 ሚልዮን ኤሮ ወፍሪ ከም ዝገበሩ ይእመን። ፍርያት ኣካዳሚ ሰቪያ ዝኾነ ሰርጂዮ ራሞስ ኣብ 2022 ብመንገዲ ናይ መንእሰያት ናብ ቀዳመይቲ ጋንታ ሰቪያ ድሕሪ ምስጋሩ እዩ ኣብ 2005 ናብታ ከም ተጻዋታይ ዝደመቐላን ታሪኽ ዝሰርሓላን ሪያል ማድሪድ ተጸንቢሩ። ኣብ 2024 ድማ ዳግማይ ብመንገዲ ፒኤስጂ ናብ ሰቪያ ተመሊሱ ቅድሚ ብነጻ ናብ ሜክሲካዊት ክለብ ሞንቴሪ ምጽንባሩ። ፖርቱጋላዊ ኣሰልጣኒ ሆዜ ሞሪኖ ንኣርቤሎኣ ተኪኡ ካብ ዝቕጽል ዓመት ጀሚሩ ቀዋሚ ኣሰልጣኒ ሪያል ማድሪድ ንምዃን ብመንገዲ ወኪሉ ሆርጌ መንደስ ምስ ሓለፍቲ ማድሪድ ከካይዶ ዝጸንሐ ዘተ ኣብ ናይ መወዳእታ ምዕራፉ በጺሑ ምህላዉ ቢቢሲ ስፖርት ሓቢራ። እቲ ስምምዕ ዋላ እኳ ምሉእ ብምሉእ ተፈጻምነቱ እንተዘይረኸበ፣ ዝመጽእ ሰሙን ግን ሞሪኖ ወግዓዊ ኣሰልጣኒ ማድሪድ ኮይኑ ወግዓዊ ኣፍልጦ ክወሃቦ ምዃኑ እዩ ዝገልጽ ዘሎ። ኣብ ትሕቲ ሞሪኖ ኣብ ምዕላም ዝጸንሐት በነፊካ ናይዚ ዓመት ናይ መወዳእታ ጸወታኣ ዝመጽእ ቀዳም ኣንጻር ኢስቶሪል ከተካይድ እያ። ብመሰረት ሞሪኖ ኣቐዲሙ ምስ በነፊካ ኣሲርዎ ዝነበረ ውዕል ድሕሪ ምዝዛም ግጥማት ሊግ ፖርቹጋል ካብ ዘለዉ 10 መዓልታት እቲ ፖርቹጋላዊ ኣሰልጣኒ ካብታ ጋንታ ክፋኖ ምስ ዝደሊ ዝጽንበራ ጋንታ 3 ሚልዮን ኤሮ ከም ካሕሳ ክትከፍል ዝብል ስምምዓት ኣሎ። ሪያል ማድሪድ ድማ ነዚ ስምምዓት ተገንዚባ ንበነፊካ 2.6 ሚልዮን ፓውንድ ካሕሳ ክትከፍል እያ። ካብ 2010 ክሳብ 2013 ኣብ ዝነበሩ ሰለስተ ዓመታት ንሪያል ማድሪድ ዓሊሙ ዝነበረ ሞሪኖ ኣብቲ ግዜ ምስ ማድሪድ ብምዃን ጽዋኣት ላሊጋ ስጳኛ፣ ኮፓ ደል ሬይን ስፓኒሽ ሱፐር ካፕን ዓቲሩ እዩ። ሞሪኖ ኣብቲ ግዜ ንማድሪድ ኣብ 178 ግጥማት ክመርሓ እንከሎ፣ 127 ዓወት፣ 23 ስዕረት፣ 28 ድማ ማዕረ ተፈላልዩ። ፍሎረንቲኖ ፔረዝ ኣብዚ ግዜ ንሆዜ ሞሪኖ ክቖጽረሉ ዝወሰነሉ መንገዲ፣ እቲ ፖርቹጋላዊ ንመቐየሪ ክፍሊ ናይ ምምሕዳር ብዘለዎ ፍሉይ ሓይሊ፣ ነቲ ኣብ መቐየሪ ክዳን ማድሪድ ኣጋጢሙ ዘሎ ሕንፍሽፍሽ ከህድኣሉ ደልዩ ምዃኑ ዝገልጹ ወገናት ብዙሓት እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።